ገዛይ ገዲፈ ኣፎቓዶ ጎደና ኩልል ክብል ይውዕል ምስ ነፍሰይ ይበኣስ ህይወተይ መቐረስቲ ኢንላ ዕሽነት ኣብ ኦምረይ እናተባራብሐ ሰላም ሰላም ተኸታተልቲ ዩቲብ ቻናል ኣህልጓል ትግራይ ከመይ ኢኹም ከመይ ቀኒኹም? ኣነ ሰላም እየ እግዚኣብሔር ይመስገን። ከምቲ ኣነ ሰላም ዘለኹዎ ንስኻትኩም እውን ኣብ ዘለኹምዎ ሰላምን ፍቕርን ጥዕናን ሓድነትን ይምነልኹም እና ኣሕዋተይ ማዕረይ ይቅርታ ያው ድምፂ ዓነውንቕ ይብሎ ኣዝማ ናይ ኣዝማ ነገር ኢና ያው ብዘጋጣሚ መድሓኒት ናይ ኣዝማ ዝትፈልጡ ተሃሊኹም ሓቡርኒ ኣብ ኮመንት ክብለኩም ይደሊ ሓብራን ወይ ሓቡርኒ ክብራት ኣሕዋተይ ምስቲ ቁሪ ገለ ምስቲ ምዃኑ ይመስለኒ ያው በተደጋጋሚ ገለ እናተመላለሰ ኣዊነና ኣብ ዝሓለፈ ካልኣይ ክፋል ዓስብቲ ዕብየት ኢልና ሳልሳይ ክፋል ትቕፅል ኢለ ቋሪፀያ ነይርና ክብራት ኣሕዋተይ ሎሚ ከዓ ሳልሳይ ክፋል ክንቕፅል ኢና ካብቲ ዘቋረፅናዮ መንኪርና ኩላትኩም ኣሕዋተይ ከዓ ያው ብጣዕሚ ኣዝያ ጠቃሚት ዛንታ ስለ ዝኾነት ሰሚዕኹም ኣዳሚፅኩም ርእይቶኹም ኣይፈለየን ኩለኩም ይደሊ እንለእኩም ለኩም ሰላመይ ድማ ኣዒንተና በዒንተይ ተኺላ ገና ዘረባ ከይጀመረት ነብዓታ ምቁፅፃር ኣብይዋ ብቁርፅርፅ ዘበለ ድምፂ ዓወተይ እንታይ ትኸውን ኣለኻ እምበርከ ንስኻ በዓልካ ዲኻ ንዓይስ ክንድዙ ጨካና እቲ ፍቕርን ሓልየትካን ከነበይ ከይዱ እንታይ ድየ በዲለካ ዝኽሉ ንፍቕርና ክብል ምስ ስድራይ ከምዘይተባኣስኩስ ከምዘይ ክትገብረኒ ንባዕታ ፀረር እናበለት ኣምሪራ ተዛረበትኒ ኣነ ድማ ሰላመይ ክትነብዕ ምስ ረኽዋ ሕማቕ ተሰሚዕኒ እንከሎ ብለውሃታ ግዲ ሓንቂቀ ንጌጋታተይ ክሽፍን እንታይ ኺ ትነብዕ ዘለኺ እንተፀጊሙኪ ኣድሊክ ውፂ ስድራኺ ገዲፈ እናበልኪ መነን ኣይተብልኒ ኣብዚ ኣድልየኪ ናብቱ ስድራኺ ከምርዑኺ ዝሓሰብዎ ሃብታም ወዲ ትኸዲ ትኽእል ኢኸ ብምባል በልክዋ ብድፍረት ሰላመይ ግና በጃኻ ደኒና ንብዓታ ንዘረባ ዝኸውን ዓቕሚ ሲኢና ስውቕ በለት ኣነ ድማ ገዲፈ ያወፃኹ ሕልናይ በጃኻ ባ ተመለስ እንታይ ትኸውን ኣለኻ ክብለኒ እንከሎ ኣነ ግና ነቲ ሰይጣናዊ ሓሳብ ደፊነ ድፉን ልቦናይ ከዳመፅ መረፅኩ ብኸምዚ ድማ መዓልትታተይ ኮይኑ ዘረባ ዕርኽተይን እተን ምሳይ ዝዓብዳን ኣዋልድ ድማ ዕረ እንታይ እያ ክትገብረልካ ነዚኣ ኣብ ገዛኻ ኣቕሚጥካ ዘለኻ ዘይትሰጓ ዝብል እዩ ነይሩ ድሕሪ ብዙሕ ምድግጋም ኣነ እውን ሙሉእ ብሙሉእ ናባቶም ሓሳብ ክጓዓት ጀመርኩ እሞ ንሰላመይ ክንፈላለ ከም ዘለና ናብ ስድራኣ ክትኸይድ ከም ዘለዋ እውን ነገርኽዋ ንሳ ግን ሰንቢዳ ሕውስውስ ኢልዋ ኣብ እግረይ ወዲቓ ብዙሕ ለመነትኒ ጌጋ መንገዲን ውሳነን ከም ዝኾነ ጽባሕ ከጣዕሰኒ ምዃኑን እያ ትነግረኒ ዝነበረት ሕጂ እውን ኣይሰማዕኽዋን እናረእኽዋ ብጭካኔ ክዳውንታ ጠሪፋ ክትወፅእ ነገርክዋ ሰላመይ እናነበዐት ከምዚ በለትኒ ዓወተይ ድሓን ክወፀልካ እየ ግን ሓደ መዓልቲ ክትዘክረኒ ኢኻ ሓንትን ካባድን ቃል እያ ነይራ ቅልበይ ሙሉእ ልሙሉእ ተደፊኑ ስንጓና ከም ዝበሃል ጌጋተይ እናተረድአኒ እንከሎ ናይ ለግፂ ሰሓቕ ክምስ በልኩ ሰላመይ ድማ እናነበዐት ካብ ገዛ ወፀት ተዓዘራት ድሕሪ 3 መዓልትታት ኣብ ስራሐይ ፀኒሐ ማዕፆ ናይ ገዛ ከፌተ ከኣቱ ኣብ ትሕቲ ንኡሽተን ዝወደቐት ወረቀት ረኸብኩ እሞ እንታይ ምዃኑ ክፈልጥ ኣልዒለ ከፈትክዎ ከምዚ ድማ ትብል ነይራ ዓወተይ ይቅርታ ዝበደልኸኻ ነገር እንተሎ እንተ ንስኻ ግን ንዓይ ከምዚ ኣይግበአኒ ነይሩ ግን እዚ ኩሉ ተፃዊረ ሕጂ ዶ ፅባሕ ዶ ይልወጥ እናበልኩ ነዊሕ ተፀሚመ ካብ ዝተረዳእኻኒ ኣይገደደካን ክትፈልጥ ግን ብዙሕ መስዋዕቲ ዝኸፈልኩልካ ፍቕረይን መጻእየይን ሓደሽደሽ ኣቡልካዮ እቲ ንፁህ ፍቕረይ ንዒካዮ ግን ሓደ እቱ ሰብ ትሕት ዘበሎ እግዚኣብሔር የልዕሎ ይብል እዩ ነይሩ ሓደ መዓልቲ ክትዝክረኒ ኢኻ ስሶናዩ ካብ ተፍቅረካ ሰላም ዝብል ናይ ይቅርታን ናይ መፈነውታን ዝመስል ሓፃርን ጽሑፍን ግን ከዓ ከበድቲ ቃላትን ሕልናይ ዝወቅስ እዮም ነይሮም
እቲ ሰብ ትሕት ዝብል እግዚኣብሔር ልዕል የብሎ እዩ እትብል ቃል ኣብ ኣእምሮይ ተደጋጊማ ትመፀኒ እሞ ኣነ ድማ ብሕርቃን ናብ ጉሓፍ ቀዲደ ደረኽቦ። ብዕብዳን ድማ ህይወተይ ቀጸለ። ቀስ ብቐስ ናይ መስተን ወልፈታትን ኮይነ ዝሰራሕኽዎ ገንዘበይ ኣብ ባር መስተ ኣዋልድ ክዘርኦ ይሓድር። ድሕሪ ውሕዳት ኣዋርሕ ድማ ህይወተይ ከተስተልወኒ ጀመረት። እቲ ፍቕረይ ዝመልአታ ገዛና ሰላመይ ካብ እትወፅእ ጀሚራ እናጸመወትን እናጸልመተንን ከደት እቶም ኣዕርኽተይን እተን ምሳይ ዘምስያ ዝነበራ ኣዋልድን ድማ ምስ ግዜ ካባይ ክርሕቓ ጀመራ ክጽምወኒ ጀመራ። እሽዑ እቲ ምሳይ እንከላ ብንዕቐትን ሸለልትነትን ዝገደፍኽዋ ሰላመይ ክዝክራ ጀመርኩ። እቲ ድፉን ልቦናታተይ ጌጋታተይ ከላግጸለይ ጀመረ። ተባሳጭየ መላገጽ ሰባት ኮይነ ምንባር ጸልዮ እዮ። ድሕሪ ህዚ ንሰላመይ ደልየ ክረኽባ እሞ ነቲ ኩሉ ዝበደልኽዎ ይቅርታ ክሓታ እኳ ይቅርታ እኳ እንተሓሰብኩ ግን እንተረኸብኽዋ እውን ብትብዓት ገጻ ኸመይ ገይረ ክሪኣ ዝብል ብናይ ፍርሕን ጣዕሳን ስምዒት ተፈራሪቕኩ። ገዛይ ገዲፈ ኣፎኻዶ ጎደና ኮለል ክብል ይውዕል ምስ ነፍሰይ ይበኣስ። ህይወተይ መቕረስ ይእነላ ዕሽነት ኣብ ኣእምሮይ እናተራውሑ ተስፋ ቆሪፀ ይዳፋፍኡኒ። ሓደ መዓልቲ ግና ሕልናይ ሰላመይ ምስ ሰኣነ ንሰላመይ ክደልያ ተበገስኩ። ግን ኣይረኸብኩዋን። ኮለል ኢለ ድሓያ ስኢነ ብኸምዚ ተስፋ ቆሪፀ ሓደ መዓልቲ መልክዐይ ተደዊኑ ገለ መሲለ ሽጋራ እናተኸኩ ኣብ ጽምዋ ዝበለ መንገዲ ኣብ ሓሳባት ተዋሒጠ እናተጓዓዝኩ ሃንዲ ቤት ቅንዕ ኢለ ንቕድሚት ጠመትኩ እሞ ሓደ ንምእማኑ ዝጸግም ዘሰንብድ ነገር ረእኹ። እልትብል ነይራና 4ይ ክፋል ይቅጽል። ኣሕዋተይ ማዕረይ ከምቲ ናይ መጀመርያ ልልኹኹም ሰሚዕኹም ካብ መጀመርያ ክሳብ መጨረሻ ርኢትኹም ኣይፈለየኒ በእውነት ብደንብ ጌርና ተሰሚዕናያ። ብጣዕሚ ኣዝያ ማህሪት ጠቃሚትን ቪድዮ እያ። ኣብ ህይወትና ክንደይ ነገር ኣብ መንጎና ሰባት ዝኣትዩ ብምኽሪ ሰባት ተመርኪስካ ክንደይ ነገራት ከም ዝተፍርስ ክንደይ ነገር ላ ከም ዝተልምዕ ከም ዘለዎ ዝትምህረና ዝትሕብረናን ቪድዮ እያ። ኣሕዋተይ ማዕረይ እና ስሰናይ ንኣኻቶም